ሰላም ሰላም ሰርያም ሓወይ፣ መዓልካ ደሓን ዶ ውዒልካ? ወይ ድማ ሰርያሚና ትኾንክ ድማ ደሓን ዶ ውዒልኪ ክብለኪ። ሎሚ ደሪቫቲቭስ ናይ ምዃን ክንርኢ ኢና። ምዃን ክንብል ከለና እዚኣ ቱ ቢ፣ ቨርብ ቱ ቢ ማለት እንድዩ፣ ግን ቱ ቢካም፣ ኣይ ሶሪ፣ ብዙሕ ግዜ ክንጽሕፋ ከለና ናታ ደሪቫቲቭስ ንዓ እኳ ይንጋገየና። ምዃን፣ ኻ ዝብሎ እውን ኣይሰኣንን እዩ። ዃ እዩ ምዃን። እዚኣ እንድያ እታ ሜን ቨርብ። ሕጂ ናታ ደሪቫቲቭስ ክንርኢ ኢና። ብዙሕ ግዜ ጌጋ ንገብረን። ሕጂ ኣብ ክንዲ ንኣብነት እዚአን ደሪቫቲቭስ እዚአን ኣብ ክንዲ ትኸውን ኢልና ከምዚ ጌርና ንጽሕፎ፣ እዚ ዃ ዘሎ ኾ፣ ኹ፣ ንዕኡ ዝዛመድዎ ፊደላት እዮም ደኣ ክጸሓፉ ዘለዎ እምበር ካብ ካልእ ኣመንጪና ካልእ ፊደል ኣይነእትወሉ ኢና። ንኣብነት እዚ ትኸውን ዘሎ ኣብዚ ብዙሕ ግዜ ዝጽሕፎ ትኸውን ኢሉሲ ት ኾ ከምቲ ድምፂ ንሰምዖ እሱ ሚስሊድ ይገብረና እዩ። ትኸውን፣ እሳ ትኸውን ንብል። ንኣብነት ጸሓፋ ተኢልካያ ንሓደ ሰብ መብዛሕትኡ ግዜ ነዛ ካልኣይቲ ትጽሕፋ። እዚኣ ግን እዚኣ ክትቅየር ኣለዋ ናብ ኾ፣ ኾ ዝብል ድምፂ ኣለዋ። ሶ ትኸውን ንብላ ማለት እዩ። ከምዚ ድማ ትኾኒ ዘይኮነሲ ትኾውኒ ከምዚ ክበሃል ዘለዎ። ትኾኒ። እዚ ጌጋ ኣበሃህላ ምዃኑ ከነጽር ኢለ እየ። ትኾና ድማ ትኾ፣ ትኾና፣ ትኾና፣ ትኾና ኣይኮነን። ትኾና እቲ ብኩክ እንታይ ዝበሃል ንሰምዖ እዩ። ማለትሲ ቅልጡፍ ዝኾነ ኣዳማምጻ ንሰምዖ እዩ። ሕጂ ኣዳማምጻ እዩ ድማ ልክዕ ከምቲ ዝበልክዎ፣ ከምቲ ምስኣቶም፣ ምስኦም ኢልና ኣብቲ ዝሓለፈ ቪድዮ እንታይ ዝበሃል ዝገበርናዮም፣ እንታይ ይገብረና? እቲ ኣዳማምጻ ሚስሊድ ይገብረና እዩ። ሶ ትኸውኑ ኩሉ ሻዕ ክንምለስ ዘለና ናብታ ሜን ቨርብ ኢና ክንምለስ ዘለና ኩሉ ግዜ፣ ኩሉ ግዜ። ምጉዓዝ ንኣብነት እንድሕር ኮይና፣ ምጉዓዝ እንድሕር ኢለ ተጓዓዝቲ፣ ጎ እያ ትፀሓፍ። ተጓዒዞም፣ ተጓዒዙ፣ እታ ጓ ናታ ፊደላት ጉ፣ ጎ ደኣ እምበሪ እንታይ ዝበሃል ካልእ ፊደል ኣይነእትወላን ኢና። ስለዚ ኣብዚኣ ድማ ትኾና፣ ረኣይዎን ተመልከትዎን ኢኹም። ትኾና፣ ትኾና እያ ዘይኮነ ትኾውና። ትኾኑ ንሰባት ድማ ንብዙሓት ንስኻትኩም፣ ንስኹም ትኾኑ እብሎም ንሓደ ዓብዪ ሰብኣይ። ንስኹም ትኾኑ እዩ ዝብል። ክጽሕፍ ተደኣ ኮይነ ንስኹም ንዓብዪ ሰብኣይ ንስኹም ትኾኑ ኣይኮነትን እዚኣ። ትኾኑ እታ ንብዙሓት ሰባት ዝዛረብ እንድሕር ኣለኹ ድማ እስኻትኩም ትኾኑታ ዘይኮነሲ ትኾውኑታ፣ ትኾውኑታ ከምዚ እዩ ዝኽእሎ። ትኾውናታ ድማ ንደቂ ኣንስትዮ ትኾናታ ኣይኮነን። ሕራይ? ምኽንያቱ እዚ ኾ ዝብል ፊደል ኣይምልከቶን እዩ። ነዚኣ ኣይዛመዳን እዩ። ስለዚ ብተመሳሳሊ ከምዚ ኾንካ ክንጽሕፍ ከለና ረኣይዋ፣ ኾንካ፣ እስኻ በይንኻ ኾንካ፣ እስኺ በይንኺ ኾንኪ፣ እሶም ቶም ዓብዪ ሰብኣይ በይኖም ኮይኖም። ኾ ድማ እዚኣ ከ ኣይንገብራን ኢና። ሕጂ ብዙሕ ሰብ ድማ እዚኣ ኮ ኮይኖም ይብል። ኖ፣ ኖ። እዚኣ ከን ኸን ፍልልይ ኣለወን። ከ ነበረ ናብ ኳ ይቕየር፣ ኻ ዝነበረ ድማ ናብ ኾዋ ይቕየር። ስለዚ እዚኣ ክትቅየር ከላ እዛ ፊደል ካልእ ክትከውን ኣይግባእን እዩ። እሶም በይኖም ኮይኖም። ግን ኦፍ ኮርስ ከድምጾ ከለኹ ኮይኖም ዘይኮነስ ኮይኖም ኢለ ከድምጾ ክእል እየ። ኣዳማምጻ በይኑ እዩ፣ ኣጸሓፋ ድማ ካልእ እዩ። እሰን በይነን ኮይነን ንብለና ሓንቲ ዓባይ ሰበይቲ። ንሱ በይኑ ኮይኑ፣ ንሳ በይና ኮይና። ከምዚ ኢልና ክንጽሕፎ ይግባእ። ንብዙሓት ድማ ኮይንካትኩም፣ ኮይንካትኩም፣ ኮይንካትኩም ዘይኮነስ ንስኻትኩም በይንኻትኩም ኮይንካትኩም እየ ዝብል። በይንኻትኩም ንብዙሓት እየ ዝዛረብ ዘለኹ። ሕጂ ንብዙሓት እታ ዩ ኮይናሲ ዩ እስኻ ንብዙሓት እየ ዝዛረብ ዘለኹ። ኮይንካትክን ድማ ብለን ንብዙሓት ደቂ ኣንስትዮ። ኮይናቶም ድማ እሳቶም ማለት እዩ። በይኖም ኮይናቶም፣ ኮይናቶም። እሳተን በይነን ኮይናተን ከምዚ እየ ዝጽሕፍ። ስለዚ ፕሊስ ሓደራ ኮ ኣይንጽሓፎ። እዚ ክብል ከለኹ ሲ ንኣብነት እዚስ ኾንካ፣ ንስኻ በይንኻ ኾንካ፣ ኾንካ ገለ ከምዚ ሲ ጌጋ ኣጸሓሕፋ እዩ። ኮይንካ እዩ ክኸውን ዘለዎ። ምኽንያቱ እዛ ፊደል እዚኣ ነጸብራቕ ናይዚኣ እያ። እዚኣ ግን ካልእ ፊደል እያ። ካልእ ፊደል እያ ፈጺማ ምስኣ ትሰማማዕ ኣይኮነትን። ደሪቫቲቭስ ክንጽሕፍ ከለና ናይታ ፊደል ደሪቫቲቭ ጥራሕ ኢና ንጽሕፍ። ካልእ ኣይነእትወላን ኢና። ብዛዕባ ቀ ንዛረብ እንድሕር ኣለና፣ ቀ ኣይነእቱን ኢና። ንዓና ግን ዘደናግረና ዘሎ ሕጂ ቀን ቀን ተመሳሳሊ ድምፂ ኣለወን። ከን ኸን ተመሳሳሊ ድምፂ ኣለወን። ሕጂ የደናግራና እየን። ሶ ክንጽሕፍ ከለና ከዘኻኽረኩም ኢለ እየ፣ ኩሉ ግዜ ዘክርወን። ኮይንካትኩም፣ ኮይንካትክን፣ ኮይናቶም፣ እሳቶም በይኖም ኮይናቶም፣ እሳተን በይናቶም ኮይናቶም፣ ሶሪ፣ በይናቶም ክብል ኣለኒ። በይኖም እንተኢለ ንሓደ ዓብዪ ሰብኣይ ጥራሕ እዩ። I have to be very careful። በይነን ኮይናተን፣ በይነን ኮይናተን። ኦኬ፣ ምዃነይ፣ ራእይዋ እዚኣ ሕጂ፣ ምዃነይ፣ ምዃንካ፣ ምዃንኪ፣ ምዃንኩም፣ በልሕ ምዃንኩም ፈሊጠ። በላሕ ምዃንክን ፈሊጠ ይብለና ኣለኹ ነታን ዓባይ ሰበይቲ። በልሕ ምዃኖም ፈሊጠ። በላሕ ምዃነን ፈሊጠ። ሲ፣ ምዃንካትኩም፣ ምዃንካትኩም፣ ምዃንካትክን ደቂ ኣንስትዮ፣ ምዃናቶም፣ እዋ፣ ደቂ ዓድና ምዃናቶም፣ ኣሃ፣ ፈሊጠ። ደቂ ሃገርና ምዃናቶም፣ ምዃናተን ፈሊጠ። ወይ ሰብ ነጊሩኒ፣ ከምዚታት ይብል ማለት እዩ። Be careful። እዚአን ክጸሓፋ ከለዋ ጥንቃቐ የድልየን። ሞት ትረስዕ ኢኻ ትሳርያም። እዋ። ብዝተረፈ ሰሰናዩ ጠጥዕሙ ንዓኻ፣ ተዘይተረዲኤናኻ ድማ ደጊምካ ረኣየን። See you on my next video.